ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ ራድዮ ኤረና ኣብ ናይል ሳት ፍሬኮንሲ 11.78 ሜጋሄርትዝ ፖላሪዜሽን ቨርቲካል ሲምቦል ሬት 27.5 ዝመደበራ። ከምቲ ልሙድ ሎማዓንቲ ክፉት መድረኽ ኦፐን ማይክ ዕላል ምስ ስነ ጥበባውያን እዩ ክኸውን። ቅድሚ ናብኡ ምጻና ምናልባት ብዛዕባ ራድዮ ኤረና ክሕብረኩም። ራድዮ ኤረና ንምክትታል ብመገዲ ሆም ፔጅ www.erena.org፣ erena.org። ንኹልኹም መገዲ ሓጺር ማዕበል ትከታተልዋ ኸኣ ሾርት ዌቭ 25 ሜተር ባንድ እያ ትርከብ። ብመገዲ ኣፕ ወይ ከዓ ብመገዲ ሞባይልኩም ከዓ ኣብቲ ኣፕ ስቶር ኣቲኹም ናይ ራድዮ ኤረና ኣፕ ዳውንሎድ ክትገብርዎ ይላቦ። ምእንቲ ኩሉ ሻብ ኣብ ሞባይልኩም ዘዝመጽእ ሓደሽትን ወይ ዝሓለፈኩም ተሎ ተመሊስኩም ንኽትሰምዕዎ ማለት እዩ። ከምኡ እውን ብመገዲ ዩቲዩብ ከዓ ንዓኻትኩም ዝተቐረጸ ቻነል ኣሎ ናይ ራድዮ ኤረና። ኣብኡ ኣቲኹም ላይክ፣ ሼር፣ ኮሜንት፣ ሳብስክራይብ ክትገብሩ ብትሕትና ሓትት ማለት እዩ። ሎሚ ትእዛዝ ኣይኮነ፣ እዘኻኸረኩም እየ ዘሎ። ሳብስክራይብ ምግባር ድሕርሕር ኣይትበሉ ሓላላት። እምበኣርከስ፣ ወይለ፣ እታ ቁፅሪ ቴሌፎን ከኣላ ከይረሳዕ እኳ። ኣብዚ ራድዮ ኤረና ዝበሃል ተለኩም ደው ኢልኩም መልእኽቲ ክትገድፉላ ትኽእሉ። 0049 71 61 35 41 614። ቁፅሪ ቴሌፎንና 0049 7161 35 41 614። ኣሎራ ኩሉ እቲ ዝበሃል ሓበሬታ ሕጂ ሓቢረኩም እየ። ናብቲ ናይ ሎማዓንቲ ትሕዝቶ ተዳልዩ ዘሎ ክኸይድ ብዕለት 7 ወርሒ 10 2011፣ ልክዕ ቅድሚ 11 ዓመት ማለት እዩ። ሓውና ኣያና ሓደ ካብቶም ዝፈትዎም ገዳይም ድምፃውያን ደረፍቲ ሓጎስ ብርሃነ ኣብዚ ክፉት መድረኽ ወይ ከዓ ኦፐን ማይክ ቀደም እኳ መደብ ተዛረብ ኢልና ኢና ንፅውዖ ነርና። መጺኡ፣ ሕቶታትና ንኽምልስ፣ ምሳና ንኽዕልል ፍቓደኛ ኮይኑ፣ ልዕሊ ኩሉ ከዓ እቲ ናቱ መጺኡ ብዚ ምዕላል ጥራሕ ዘይኮነሲ፣ ነቲ ኣነ ዘዳልዎ መደባት ሓደ ካብቶም መቐረት ዝሃበን ነዚ ፕሮግራም እዝን ዘማዕረገን እዩ። ከም ተወሳኺ ምናልባት ብዙሓት ካብ መጀመርያ ጀሚርኩም ነዚ መደብ እዚ ትከታተልዎ ዝነበርኩም፣ ተመሊስና ክንረኽቦ ይከኣልናን ኣበይ ኣለዎ ኢልኩም ስለ ዝሓተትኩም ከዓ እቲ ቃለ መሕተት እንደገና ካብቲ ቆፎ ወይ ከዓ ኣርካይቭ ናይ ራድዮ ኤረና ኣውፅኤ ነዞም ሓደሽቲ ዘይሰምዕዎ ሕጂ ንሱ ክጋብዘኩም እየ ማለት እዩ። ኣሎራ ሎማዓንቲ ዕላልና ምስ ሓጎስ ብርሃነ እያ ክትከውን። ከም ተወሳኺ ምናልባት ሰሚዕኩሞ ትኾኑ ኢኹም፣ ሓጎስ ሓዳሽ ደርፊ ኣብ ቀረባ ግዜ ኣውፂኡ ኣሎ። ዓለም መስተንከር ትብል ኣብ ዩቲዩብ ኣብ ኤላ ቲቪ ኣቲኹም ክትከታተልዋ ትኽእሉ ኢኹም። ላይክ፣ ሼር፣ ኮሜንት ገለመለ ምባል ከዓ እዚታት ከዓ ድሕርሕር ኣይትበሉ። ኦኬ ሓላላት፣ በሉ ሕጂ ዘረባ ኣብዚሐ ግዜ ከይበልዓልኩም ጠዋሊ ናብ The Living Legend ሓጎስ ብርሃነ ክሕልፈኩም እየ። ሰናይ ምክትታል። ዕላል ምስ The Living Legend ሓጎስ ብርሃነ ካብቶም ኣለውና ኢልና ንሕበነሎም ድምፃውያን ደረፍቲ፣ ተፃወትቲ፣ ገጠምቲ ሎማዓንቲ ዓዲመልኩም ኣለኹ። ሓጎስ ብወገነይ፣ ብሽመይን ብሽም ኣዳለውቲ ድምፂ ራድዮ ኤረናን ተኸታተልታን ስምዓኒ ታሕጓስን ዘለኒ ምስጋናን ወሰን የብሉን። Thank you። Thank you። ሓጎስ ከመይ ኣለኻ? ብጣዕሚ ሰናይ። ሰናይ ምሽ እንታይ ክወፅዓከ? እዋ፣ መስገነ ኢና ንብል ዘለና። እንታይ ኣሎ ሓድሽ ባእኻ? ሓድሽ ክረምቲ ኣትሎ፣ ፀሓይ ወፂኡ። ፀሓይ ተወዲኣ። ፀሓይ ተወዲኣ፣ ሲ ክረምቲ ኣትሎ ኣብዚ ዓድና። ንሱ እዩ ዘሎ፣ ካልእ ከዓ ብጥዕናና ምህላው ነመስግኖ ንዝጌር ማለት እዩ። ክልተ ግዜ ደው ኢለ ክረኽበካ ሲ፣ ክልተ ግዜ ኣብ ናይ ሙዚቃ ልምምድ ስለ ዘለኻ ክረኽበካ ኣይከኣልኩን። ሓንቲ ካብቲ ዘሐጉዘኒ you are still active። እወ፣ ሕጂ ቁሩብ ሓደስቲ ደርፊ ክገብር ካብ ዝሓስብ ሓያል ገይረ እንዲ። ጠፊኤ እየ ዘለኹ ካብ ህዝቢ። ሕጂ ሲ ንዕኡ ንዕኡ ንምድላው ቁሩብ ኣንፈት እናገበርና ኢና ዘለና ማለት እዩ። እሞ ገለ ገለ ብስራታት ምስማዕናስ ኣይተርፈናን እዩ ማለት እዩ። እዋእ፣ ብለካሲ ኣጋጣሚ ደኣ ኮይኑ፣ ስላሰ ኮይኑ እምበር፣ ካብ ንሓስቦስ ሓያል ገይሩ እዩ። እወ። ዝቐረብናዮ ደርፍታት ግን ቀሊል ዓመታት ኣይኮነን። በዚ ኣጋጣሚ ናይ ደርፍታት ካብ ኣዕለልና ብኣ ከለኹ፣ ልግብ ኣቢለ ሓንቲ ክሓተካሲ፣ እዚ ናይ ቀደም ጥዑም ደርፍታትኩምሲ ስለምንታይ ኢኹም ሕድስ ኣቢልኩም ብጽቡቕ ኳሊቲ ዘይትጋብዙና? እንታይ እዩ እቲ ሽግር? እቲ ሽግር እንታይ ድዩ መሲልካ? ንሕና ኩሉ ግዜ ንሓስቦ ኢና፣ ህዝቢ ከማን ይሓተና እዩ። እወ። ግን ኣጋጣሚ ኣብ ኣሜሪካ ኮይንካ ከምቲ ትደልዮ ብዛዕባ ሙዚቃ ክትዋሳእ ቀሊል ነገር ኣይኮነን። ስለምንታይ? ምክንያቱ፣ ሙዚቀኛታት ኣብዚ ዓዲ ዳርጋ መብዛሕትኡ ብሙዚቃ ዝነብር ሰብሲ ስለ ዘየለ፣ እወ። መብዛሕትኡ ኣብ ካልእ ዓለም እዩ ተዋሲኡ ሙዚቀኛ። ሕጂ ንኽትረኽቦ ከተዋህዶ ቀሊል ነገር ኣይኮነን። እምበር ሓሳብ ኣሎ። እወ። እቲ እሱ ከማን ብዙሕ ግዜ ሓቲቱ እዩ። ካብ ሓደ ከተቕርበሉ ከማን ናይ ቀደም ዘይትቕርቡልና ሱብ መሓይሽኩም ኣብ ሲዲ የለን። ምክንያቱ ቀደም ኣብ ካሴት እወ። ገለ እዩ ዘሎ። እሱ ኸዓ ኣብ ካሴት እናተሓትመ ተሓቲቱ እዩ። ዳርጋ ሰማዒ ከማን ብዙሕ ንህዝቢ ዝዕድም ኣይኮነን። ስለዚ ሲዲ ክወፅእ ሲ ግድነት ኣብ ፕላን ኣሎ ማለት እዩ። እዚኣ ብጣዕሚ ኣድላይት እያ ምበልኳ ነይረ ኣነ። ምክንያቱ፣ ስፔሻሊ እዚ ናይ ቀደም ደርፍታት፣ ብጣዕሚ ዘይርከብን፣ ሰሚዕካ ዘይጽገብን ስለ ዝኾነ ማለት እየ። እወ፣ መብዛሕትኡ ሰብ ከዓ መዘከርታ ስለ ዘለዎ፣ ሕጂ እቲ ቀደም ቅድሚ ናጽነት ዝተደርፈ ደርፍታት ብዙሕ ቦታ የዘክረካ፣ ሰባት የዘክረካ፣ ኩነታት የዘክረካ፣ ብዙሕ ነገር እዩ ዘዘክረካ። ሕጂ ምስ ስደት ሓዋዊሱ ኩሉ እቲ ታሪኽ ኣለዎ፣ ስምብራት ኣለዎ፣ መዘከርታ ኣለዎ። ሕጂ እቲ ህዝቢ እዚ ኩሉ ሓንቲ ደርፊ ክሰምዖ ከሎ ምስቲ ዝነበሮ ኩነታት እዩ ዘመሳስሎ። ሕጂ ካብ ብሓድሽ ተቐሪጹ እቲ ኣሰሩ ከይጥፍኦ ከሎ፣ ማለት እቲ ስምዒታቱ ከይጥፍኦ፣ ናይ ኣሬንጅመንት ናይ ገለ ጉዳያት ከይጥፍኦ ከሎ፣ እወ። ግን ብዲጂታል ጌርካ ብጽቡቕ፣ ከም ዝስማዕ ጌርካ ምውጽኡ ግድነት ኣድላዪ እዩ። ህዝቢ እውን ደልዮ እዩ። ንሕና እውን ንሓስቦ ኢና። إذاعة إرينا، صوت مستقل لإريتريا. መዓስን ኣበይን ብኸመይን ወይ ምስ በዓል መን ከም ዝጀመርካዮ ናብ ሙዚቃ ዓለም ከም ዝኣተኻ ትዝክሮ ዶ? ውይ፣ ርሑቕ ክንምለስ ኢና ማለት እዩ። መዓስ እዩ ነይሩ? ኣብኡ እንድሕር ተመሊስና፣ ኣጀማምራና ዳርጋ ብንእሽተና ከለና እዩ። እወ። ሕጂ እቲ ምጅማር ኣብ ኣስመራ እየ ጀሚረ። እወ። ተማሃራይ ከለኹ ማለት እዩ። ገና ጭሕሚ ከይወጻእ ከሎ ማለት እዩ። እወ። ስለዚ ኣብ ገዛ ከለና፣ ተምሃሮ ከለና፣ ሃይ ስኩል ገለ መለ፣ ሽዑታት ኢና ንፈታተን ነርና። ሕጂ ኣብቲ ግዜ እቲ፣ ቅድሜና ዝነበሩ ኩሉ ግዜ፣ ሕጂ እቶም ቅድሜኻ ዝነበሩ ሽዑ ጊታር መብዛሕትኡ፣ ኣብ ገዛውትና ድዩ፣ ብከተማ ድዩ ገለ ህቡብነት ነይርዋ ሽዑ። 70ታት ማለት እዩ። እወ። ሕጂ ኣነ መጀመርያ ኣብ ስቴጅ ዝወጻእኩሉ፣ እወ። ከምቲ ኣብታ ሲዲ ናተይ እውን ገሊጸዮ ኣለኹ፣ 73 እየ ወጺአ። ኦኬ። ግን፣ ኣብ ገዛይ፣ ብዛዕባ እንታይ ይኹን፣ ብዛዕባ ጊታር ምልከት ይኹን፣ ኣብ ገዛይ ልዕሊ ሓደ ዓመት ማለት እዩ። ሓቢኤ። ተሃሪ ኣብ ገዛኻ ቀዳማይ ነገር ስድራ ቤትካ እውን ናይ ሙዚቃ ስምዒት ኣለኒ ክትብል ሽዑ ደፋር ኢኻ። ስለዚ ካብኦም ተሓቢእካ ኢኻ፣ ግን እቲ ናይ ደርፊ ኩነታት፣ ብውሽጠይ ዝተደኮለ ነገር ነይሩኒ። እሱ ኸዓ እንታይ እዩ? ኣብ ቸርች፣ ኣብ ቤተ ክርስቲያን፣ ኣብ ገለ ኩነታት፣ ኣብ ቤተ ክህነት፣ እወ። ኣብኡታት እየ ጀማሚረ ናይ ዜማታት ጉዳይ ማለት እዩ። ጅቡ እቲ ዲያቆን በፂሐ ነይረ፣ እቲ ዜማታት ጽቡቅ ዘምፂኸ ነይረ ማለት እዩ። ኦኬ። ሕጂ ከም ዝደርፍ ከም ዝኽእል ምስ ፈለጥኩ፣ ሙዚቃ ከልዕል ኣለኒ ኢለ፣ ነቲ ዝደለኽዎ ተቐጢፈ ኣብ ግብሪ ከውዕሎ ኢንስትሩመንት ምጽናዕ ወሲነ ማለት እዩ። ብድሕሪት ኢንስትሩመንት ሒዘ ማለት ካብኡ ኣብ ናይ መጀመርያ ማትኣ ኢና ጀሚርና ማለት እዩ። ሽዑ ዝነበሩ ደረፍቲ ሓደ ዝክሮ ዘርእዝጊ ገብረእግዚኣብሄር ነይሩ። ዘርእዝጊ እታ ምኹብላል ገለመለ ትብል። ኦኬ። ከምኡ እውን ሓዉ ነይሩ ተወልደ ገብረእግዚኣብሄር ሳክስፎን። ግርማ ጆርጆ ዝበሃል ኣብ ሽወደን ነይሩ፣ ነብሱ ምሓሮ እምበር ንሱ ከዓ ትራምፔት ነይሩ። ኦኬ። ከምኡ እውን ተመስገን ዝበሃል ነይሩና፣ ሓዉ ኣኽሊሉ ሳክስፎን። ንሱ ከዓ ድራመር ነይሩ። ጊታሪስት ከዓ ዑመር ማሕሙድ ዝበሃል ነይሩ፣ ሓዉ ንኢብራሂም ማሕሙድ ኣብ ሽወደን ዘሎ ማለት። ኦኬ። በቃ በዓል እዚኦም ኮይና ጀሚርና ንኣሽቱ ከለና ማለት እዩ። ድሓር ካብኡ ቀልጢፍና እውን ናይ ደንኮራን ካብ ማትኣ ናብ ፒካዲሊ ሓሊፍና። እወ። ሕጂ ፒካዲሊ እናተፃወትና ከዓ ቁሩብ ግዜ ድሕሪ በዓል ተኽለ ተስፋዝጊ ምስ ወፁ ማለት እዩ። ፒካዲሊ ቁሩብ ግዜ ተፃዊትናስ ካብኡ ፋሕ ኢላ እታ ባንድ ማለት። እወ። ካብኡ እንደገና ብሉ ናይል ቀፂልና ሓደ ናይ ኣምሓርኛ ዝደርፍ ገነ ዝበሃል ነይሩ። ኣቑሑት ስለ ዝነበሮ ምስኡ ኮይና ተፃዊትና። ሽዑ ካልኦት ሙዚቀኛታት ነይሮም። በዓል ሕሩይ ዝበሃሉ ኣብ ሜዳ ነይሩ። ሕጂ እውን ምስ ሻዕብያ ተጋዲሉ ዝኣተወ ናይ መምህርና ሙዚቃ ኮይኑ ንሱ ጊታሪስት ነይሩ። ኣነ ሽዑ ባይ ዘ ወይ ቤዝ እየ ዝፃወት ነይረ መጀመርያ። ግን መብዛሕትኡ ኣብ ባንድ ገለ ዝተፃወትኩሉ ነዊሕ ሊድ ጊታር እዩ። እዚ ድምፂ ራድዮ ኤረና እዩ። ኣብዚ ዘለኹ ቦታ ኣነሲ ሓንቲ ቪድዮ ሃሰስ ኢለ ረኺበ ስእልኻ ዘላታ ነው። ምስ ብዙሓት ኮይንኩም። እዛ ቪድዮ እዚኣ ሕጂ ካብ 1987 ክሳብ 88 ትብል፣ ኣብ ስዑድያ ከም ዝነበርኩም፣ ቦለኛ ከም ዝከድካ፣ ከም ተፃወትካ፣ እሱታት ተርእያ። እንታይ ተዘክሮታት ኣለካ ናይዚ? ናይ ቦሎኛ እኳ እቲ ነዊሕ ድሕሪ ኣብ ሙዚቃ ዓለም ምስታፍናት እዎ። ስዑድያ ምስ ኣተና ካብኡ ንንዮ ንቦሎኛ ክንመፅእ ካልእ ታሪክ ኣለዎ። ቅድሚኡ ግን እቲ ቀንዲ ናይ ናተይ ምዕባለ ዝገበርኩ ኣብ ኣስመራ እቲ ዳርጋ ተቆራሪፃ ሓንቲ ዓመት እውን ኣይትኣክልን እያ ነይራ እታ ተፃወትኩ። እዎ። ሕጂ ቀልጢፈ ንኣዲስ ኣበባ እየ ከይደ። ኦኬ። ሕጂ እቲ ኣዲስ ኣበባ ምኸደ ከዓ ብሙዚቃ እዩ ነይሩ። ካብ ኢትዮጵያ ዝመፁ ቲያትር ዝሰርሑ ገለ መለታት ነይሮም፣ ብዙሓት፣ ናይ መላኩ ኣሻግሪ ዝበሃል ባይ ቲያትር ዝነበረ ሰብኣይ። ሕጂ ምስኡ እናኸድና ኣብ ኤርትራ ብምሉኡ ዜርና ማለት እዩ። ኣብ ደቀምሓረ፣ ሰገነይቲ፣ I mean፣ ባፅዕ፣ መንደፈራ፣ ከረን፣ እታ ኣብ ኩሉ ቦታታት ገለ ፀኒሕና። ካብኡ ሽዑ ትምህርቲ ሸኩሮም ዘመለን ስለ ዝኸውን ነበረ፣ እዚ 74 ማለት እዩ። እዎ። ካብኡ ትምህርቲ ስጋዕ ዝኽፈት ምሳና ዘይትኸይድ ኣዲስ ኣበባ ገለ ሽዑ ካብ ኣስመራ ማለት እዩ። ኣነ ተኽለ ተስፋዝግን ገነነ ዝበልኩዋ ኣምሓርኛ ደራፋይ እዎ። ደምሓራ ሽዑ ኮሊልና ማለት እዩ። ሽዑ እዚ ነዊሕ ምስ ኮለልና ታሪኹ ናቱ ነዊሕ እዩ። ክንገልፆ ብሓደ መፅሓፍ የድሊ። እዎ። ካብኡ ግን እቲ ናይ 74 ዕግርግር ምስ ኮነ እዎ። ንሕና ንኣስመራ ክንምለስ ዝሓሰብና ከይፈተና ኣብ ኣዲስ ኣበባ ኢና ማለት እዩ። ኣብ ኣዲስ ኣበባ ከዓ ካብ ኣስመራ እቲ ዕግርግር ገሊኡ ካብኡ ሃዲሙ ንኣዲስ ኣበባ ዝመፅእ ብዙሕ ሰብ ነይሩ። ሽዑ ብኡ ገይሩ ዝወፅእ ወፂኡ፣ ኣብኡ ዝተርፍ ተሪፉ። ኣብ ኣዲስ ኣበባ ሲ ማዕረ 7 ዓመት ገይረ ማለት እዩ። ኦኬ። ግን ቅድሚኡ እዚ ንኢትዮጵያ ክንኮልል ከለና ዳርጋ ዘይበፃሕናዮ ቦታታት የለን። ካብ ክንደይ ክፍለ ሃገር ኮንፊ ንሱዳን ማለት እዩ፣ በዓል ጋምቤላ። እዚ ኩሉ ከፋ ዝበሃል በዓል ኢሉባቡር ገለ መለ ብዙሕ ዓድታት ኢና በፂሕና። ሽሙ ከማን ማእለያ ዘይብሉ እዩ። እዎ። ብገንዘብካ ቱር ክትገብር ተኢልካ ሓያል እዩ። ግን ብሙዚቃ ዘይኣተናዮ ዓዲ፣ ዘይኣተናዮ ጉድጓድ፣ ዘይረኣናዮ ባህሊ፣ ዘይረኣናዮ መዓት ሽግራት እውን እዩ። ሰቲሕና ማለት እዩ፣ ብዙሕ ተንቀሳቒስና። ካብዚ ነቒልና ማለት እዩ፣ ድሕሪ 7 ዓመት ምስ ተኽለ ተስፋዝጊ ሩሜት ኮይንና ዳርጋ 7 ዓመት ብሓንሳእ ነርና። እወ። ካብኡ ሱዳን ወፂና ማለት እዩ። ኦኬ። ሱዳን ክወፅእ ከለኹ ምስቶም ዓበይቲ ሙዚቀኛታት ዝበሃሉ በዓል ምኒልክ ቦስናቸው፣ ከምኡ እውን ኣብ ኢትዮጵያ ዝነበሩ ተመራረፅቲ ሙዚቀኛታት ኩሎም ኢትዮጵያውያን እዮም። ኣነ ጥራይ ነይረ ኤርትራዊ። ድሓር ኣብ ሱዳን ሓንቲ ዓባይ ሆቴል ኮንትራት ወሲዳና ኣብኡ 2 ዓመት ጌርና ማለት እዩ። እወ። ናቱ እውን ቪድዮታት ነይሩ፣ ስዑድያ ከለና ነይሩ እዩ። ሓንቲ እውን ኣብ ቴሌቪዥን ናይ ሱዳን ተፃወትኳ ደርፊ ነይራ፣ ብዛዕባ ዓለም ትብል፣ ብድሕሪኡ ሰሚዐ ኣይፈልጥን። ሜይቢ ሱዳን ከይደ ክሓተላ። እወ። ቴሌቪዥን ናይ ሱዳን ትብል እያ። ያ። ካብኡ በቃ ሽዑ ከዓ ምስ እዞም ናይ ኤርትራውያን ሙዚቀኛታት ደረፍቲ በዓል ባርያው ጸኒሖምና፣ በዓል ዮኑስ ኢብራሂም፣ ብዙሓት ካልኦት ሙዚቀኛታት ኣብኡ ነይሮም ናይ ኤርትራ ማለት እዩ። እወ። ዝበዝሑ ካብ ስዑድያ ስለ ዝነበሩ ካብኡ ምስቶም ኣምሓሩ ናብ ካልእ ዓለም ክንንቀሳቐስ ሓሲብና። ኣነ ግን ካብኡ ንንየው ናይ ኤርትራውነት ነገራት ብዙሕ ከስተብህለሉ ምስ ጀመርኩ፣ እወ። ኣብቲ ኢትዮጵያ ኮይነ ከዓ ብዙሕ ኣረንጅ ናይ ብዙሓት ሙዚቀኛታት ትገብር ስለ ዝነበርኩ ናይ ኢትዮጵያውያን ናይ ደረፍትታት፣ እወ። ሕጂ ሲ ክእለተይ ሲ ኣብቲ ናይ ኤርትራውያን ደየውዕሎ ኢለ ሽዑ ንስዑድያ ከይደ ማለት እዩ። ኦኬ። ኣብኡ ሳሚ ነይሩ። ካብኡ ሳሚ ሽዑ ሙዚቃ ጀመረን ነይሩ። ካብኡ ቀፂልና በቃ ስዑድያ እቲ ምስ ኣተኹ ዳርጋ ብዙሕ እቲ እንዳ ሙዚቃ ቤት ሲ ብኣምሓርኛን ብካልእ ሙዚቃን ተዓብሊሉ እዩ ነይሩ። ናይ ኤርትራ ዝበሃል ሙዚቃ ኣይነበረን። እወ። ካብኡ ባህላዊ ወራር ዘይንገብር ተባሂልና ምስ በዓል በረኸት መንግስተኣብ ሓደ ጎስጓስ ጀሚርና ማለት እዩ። ካብኡ መጀመርያ 83 ኣውፅኤ ማለት እዩ። እወ። ብደርፊ። ክሳዕ ሽዑ ሲ ከም ደራፋይ ኣይወፃእኩን ነይረ። እወ። ካብኡ ንድሕሪት ግን 83 ናተይ ምስ ገበርኩ ናይ በዓል በረኸት ጀሚርና ማለት እዩ። በዓል ልበይ ቀልበይ፣ በዓል ሰንደሊ ዝበሃላ ክልተ ካሴት ጌርና። ካብኡ ናይ በዓል ሃይለ ገብሩ እውን ካብ ሜዳ መፂኡ ሓገዝ የድልዮ ነይሩ። በዓል ሮባ ዝበሃል ደርፊ ትዝክሮ ተኮይንካ በዓል ፖሎኬና ንሱታት ጌርና። ናይ በዓል ነጋሽ ተኬ እውን ነይሩ። ሰላም ምን ዝበሃል ነይሩ። በዓል ሰላም መሰረት ናይ ቁኑዕ ገለ ንሱታት ጌርና። ካብኡ ቀፂሉ ማለት ናይ በዓል ኢንጂነር ኣስገዶም ቀፂሉ፣ ናይ በዓል ሳሚ ቀፂሉ፣ ናይ በዓል ባርያ ቀፂሉ። 85 ማለት እዩ። እወ። ካብኡ በቃ ስጋዕ 87 ሲ ጠጠው ኣይበልናን። ባህላዊ ወራር ዝበሃል ዳርጋ ብምሉኡ ስካፋለ ናይ እንዳ ሙዚቃ ዝነበረ ናይ ካልእ ባህልታት ሲ እወ። ብናይ ኤርትራዊ ባህሊ መሊእናዮ ማለት እዩ። ብትግረ ይኹን ዝኾነ ቋንቋ ብሳሆ ዝደርፉ በዓል ኣብራር ዑስማን ነይሮም፣ ካብ ሜዳ ዝመፁ በዓል ካልኦት ነይሮም። ብዙሕ ኢና ካሴታት ዳርጋ ወርሒ ወርሒ ሓድሽ ካሴት ንገብር ነይርና። ካብኡ እዩ ዳሕራይ ቲያትር ኣብኡ ናይ ሚዚክ ሸዋት ገለ ክንገብር ምስ ጀመርና ምስ በዓል ባርያ። ካብኡ ብዙሕ ሰብ ክንስሕብ ተረኣዩና። እቶም ኣብኡ ዝነበሩ ናይ ሓፋሽ ውድባት ከምዚ እንድሕር ትእክቡ ኮይንኩም እሞ ቦሎኛ ድዩ ትኸዱ ምስ በሉና፣ ንሕና ደኣ ህዝብና ዘሎ ኩሉ ግዜ ደስ ዝብለና ተባሂሉ በዚ ዝቐጸለ ንኤርትራ እውን ቱር ክንገብር ሓሲብና ስለ ዝነበርና፣ እወ። ው ኩልና ኣነ፣ ኣሚን፣ ሃይለ ገብሩ፣ ዓብደላ ኣቡበከር፣ ባርያ፣ ኣነ ኮይና ሓንቲ ግሩፕ መስሪትና ማለት እዩ። እቲ ሓደ ወገን ከዓ በዓል ዑስማን ዓብደልከሪም፣ በዓል ነጋሽ ተኬ፣ በዓል ሱልጣን ያሲን፣ በዓል እምበያ ሃብቱ፣ በዓል ነጋሽ ተኪኤ፣ ኮታ ብዙሓት ኣሳቶም ከዓ በዓል ኢንጂነር ኣስገዶም እውን ተኽል፣ ከምኡ እውን ሙዚቀኛታት ካልኦት ማለት እዩ። ንሳቶም ከዓ ካልእ ግሩፕ ኮይኖም ክልተ ግሩፕ ኮይና። إذاعة إرينا، صوت مستقل لإريتريا. ክንደይ ደርፍታት ከም ዘለካ ትፈልጥ ዶ? ዕድሜናን ደርፍናን ሳዕቲ ቆረፅና ቆፀርና ኢና። ኣብዚ ናተይ ላይብረሪ ሲ ሓጎስ ብርሃነ ኢለ ምስ ሃብኳስ ማዕለያ ዘይብሉ ደርፊ ምፅኣለይ ኖ። ዋሎ ብዙሕ እዩ። ገሊኡ ባዕልና ደረፍናዮ፣ ገሊኡ ንሰብ ዝሃብናዮ ብዙሕ እዩ። እወ፣ እሞ ቁሩብ ሲ ይርዳእካ ዶ ክንደይ ደርፍታት ከም ዝገበርካ? ገምጋም ኣለካ ዶ? ጸብጻብ ሲ ክሳዕ ሕጂ ሲ ሓሰብኩን ኣለኹ። ኦኬ። በል፣ ሓንቲ ምስ ኣልገባ ኢለ ክሓታ ዝደሊ፣ ኣየነይቲ ደርፊ ናትካ ዝገበርካያ ደስ ትብለካ? ሕጂ ኖርማል ንሓደ መሃዛይ፣ ንሓደ ኣርቲስት ከምኡ ኢልካ ትሓቶ ገበን እዩ። ምክንያቱ ኩሉ ደርፍታትካ ትገብሮ ደስ ይብለካ ክኸውን፣ ተረዲኻኒ? እንታይ ድዩ መሲልካ? ንሓደ ደራፋይ ከምኡ ክትብሎ፣ ንሓደ ክትደርስ ከለኻ ሲ፣ ከይድካ ንኽገጥመልካ ኢልካ ትገጥሞ ተኾይንካ፣ ብዙሕ ኣይርዳእካን እዩ። ግን እዋ። ንሓደ መልእኽቲ ክትገልጽ ኢልካ እንድሕር ትጽሕፎ ኮይንካ፣ እቲ ዜማ ተውጽእ ኮይንካ፣ ብስምዒት ገለመለ፣ ንስኻ ስቕ ኢልካ ኢኻ ተውጽእ። ኣየናይ ኣብ ህዝቢ ተቐባልነት ረክብ፣ ብዙሕ ኣፍልጦ ክህልወካን እዩ እቲ መጀመርያ ክተውጽእ። ግን እቲ ህዝቢ እንታይ ደስ ኢልዎ ኢልካ ክሕተት ተኾይኑ፣ ኣብ ውህብነት እዚኣ ትሪፋ ኣላ ኢልካ ክግለጽ እምበር፣ ብኣይ ወገን ሲ፣ ዓይነት ትፈልጡ ዓይነት ገለ ሲ፣ ዳርጋ ጸሊኤዮ ዘውጻእክዎ የለን። እወ፣ ሕጂ ኣነ ነታ ሕቶ ቀይረያ እንዴ፣ ኣየነይቲ ደርፊ ናትካ ሲ ብህዝቢ ኣድንቖት ረኺባ፣ ወይ ተቐባልነት ረኺባ ብዝያዳ? እዚኣ ስኻ ኢኻ ትምልሳ። ከም ህዝቢ ኮይንካ። ገዲፈ ኣለኹ ሓጎስ። እ? ገዲፈ ስሒበ ኣለኹ። ወምኽንያቱ እዚ ንዓኻ ሓንቲ ደስ ትብለካ ነው። እወ። ወይ ምስ ኩነታትካ፣ ምስ ታሪኽካ ድዩ፣ ምስ ብፍቕሪ ተኾይኑ፣ ምስ ዘሕለፍካዮ ፍቕሪ ትትንክፈካ ትኸውን ወይ ገለ። ኣነ እዚኣ ደርፊ እዚኣ ፈትየ፣ እዚኣ ከምዚ ደስ ትብለኒ ትብል ትኽእል ኢኻ። ሓደ ካልእ ሰብ ከዓ ካልእ ክብል ይኽእል እዩ፣ ሓደ ካልእ ክብል ይኽእል እዩ። ስለዚ እወ። እዚኣ ንዓኻ ተሓቲትናካ፣ እታ ደስ ዝበለትካ ንዓኻ እያ። እወ። ጽቡቕ ኣላ ማለት እዩ። እዚ ድምፂ ራድዮ ኤረና እዩ። ቅድሚ ናጽነት ዘውጻኻዮ ደርፍታትካ ተሓቢኡ ብሱዳን ገይሩ እዩ ናብ ኤርትራ ዝኣቱ ነይሩ። እዋ። ተረዲኻኒ? ሕጂ በዓል ዲሎ፣ በዓል ሊሎይ፣ ገንዘብ መታለሊ፣ እዚ ናይ ቀደም ዝነበረ። እዋ። ብዙሕ መልእኽትታት ዘለዎ ወይ ከቢድ ትሕዝቶ ዝሓዘ ደርፍታት ናብ ህዝቢ ኤርትራ ኣቱ ነይሩ ማለት እዩ ተሓቢኡ። እዋ። ሕጂ ድሕሪ ናጽነት ናብ ኤርትራ ምስ ከድካ ከመይ ረኺብካዮ እቲ ተቐባልነት? ማለት ሲ ብሕቡእ ዝመጾም ዝነበረ ናይ ሓጎስ ብርሃነ ደርፍታት ሲ ሕጂ ብሪል ላይፍ ከይተሓብአ ኣፍ ልቡ ነፊሑ ዝደርፈሉ መድረኽ ሰዓት በጺሑ ንዓኻ ኣብኡ ክርእኻ ከለዉ ሲ እቲ ሰብ ከመይ ተቐቢልካ? እንታይ ዓይነት ፊድባክ መጺካ ካብቲ ሰብ? ዋ፣ እዚኣ ሲ ከባድ ሕቶ እያ ግን፣ ክኣቱ ከሎ ሰርፕራይዝ እዩ ነይሩኒ። ንስኻ እዚ ትደርፍ ኢኻ፣ ኣብ ህዝቢ ተተብፅሖ በፅሕ ህዝቢ በፅሕን እውን ትፈልጥን ኢኻ፣ ኣብ ስደት ኢኻ ዘለኻ፣ ብዙሕ ነገር እዩ እቲ ካባና ዝነበረ ነው። እዋ። እቲ ህዝቢ እዚ ይፈልጠኒ ኢለ ከማን ኣይሓሰብኩን ኣነ። ግን ሓደ ሓደ ካብ ዓዲ ክመፅእ ከሎ ህዝቢ እኮ ፅቤታ እዩ ገለ ሕጂ መብዛሕትኡ ከምኡ ጎስጓስ ዝገበረለይ ከማን መጀመርያ ካሕሳይ በርሄ እዩ። ኣብዚ ሓደ ባህግና ኮይኖም ምስ መፁ እዋ። ኣብ ኤርትራ እኮ ብዙሕ ሰብ ይፅበየካ፣ ዘይትኣቱ ዘይትመፅእ ገለ ገለ ብለኒ። እዋ፣ ኣነ ከዓ ከምዚ ሓደ መዓልቲ ተርፈኒ ነይረ። ሕጂ እቲ ኣብ ኤርትራ ምስ ኣተኹ ወላ ኣብቲ ጽርግያ እዚ ንዓይ ከም ሰባት ደልየ ሓስብ። ሕጂ መጀመርያ እምበኣር ዝረኸበኒ ካብ ኤርፖርት ወሪደ ገዛ ኣትየ ኣዕሪፈ ምሸት። ኣብታ ጥቓ ገዛና እዛ ሻምሮክ ትበሃል ክለብ ነይራ። ኣብኣ ስቕ ኢልና ጸልማት እዩ ነይሩ፣ መን ከይፈልጠና ኢልና ከይድ ኢልና። መጀመርያ ዝፈለጠኒ ፖለቲካዊ። ሓጎስ ብርሃነ ይስዋዕ። ኣብዚ ከዓ ብፀልማት ኮይኑ ዝፈልጠና ወደይ ክርኢ ነገር እዩ። ሕጂ ሰብ ሰብ ከም ዝፈልጠካ፣ ሸባብ ዓድኻ ተያይዱ መሲልካ መንገድስ ምስ ወዲ ዓዲ ብሉኻ። ሕጂ ኣብ ዓድኻ ሲ መኻይድቲ ኣለካ፣ ሰብ ፈልጠካ፣ ቋንቋኦም ኢኻ ትበጽሕ፣ ገለ መለ። ኣነ ነዊሕ ዓመት ጠፊአ ስለ ዝነበርኩ፣ ብንእሽተይ ስለ ዝወጻእኩ ሲ ድሕሪ 27 ዓመት እየ ሽዑ ተመሊሰ። ምስ ከምኡ ኣይተጸበኹን። ግን ኣቀባብላ ደራፋይ ደካ ኣብ ዓዱ ክብረት ከም ዘለዎ፣ ኣብ ዓዱ እውን ክነብር ከም ዘለዎ ሽዑ ተረዲእኒ። ኣብ ኣሜሪካ ኢኻ ዘለኻ፣ ዋሽንግተን ዲሲ፣ ምሽ? እዋ። ሕጂ ኣብኡ ንዓኻ ንውልቅኻ ጥራሕ ዲኻ ኣብ ሙዚቃ ትሳተፍ፣ ዋላ ምስ ካልኦት ኣርቲስት ከማን ኣብ ካሴት ምሕታም ድዩ፣ ወይ ሙዚቃ ምምሃዝ ትተሓባበር ኣለኻ? ከም ዝበልኩኻ እየ፣ ካብ ቀደም ኣብ ሕልፊ ስዑድያ ኩልና እቶም ሙዚቀኛታት፣ ዝኾነ ደርፊ ክትወፅእ ከላ ግጥሚ፣ ከመይ ኢላ ወፂኣ እዛ ግጥሚ ንሪኣ፣ ንምርምራ ባዕልና፣ ኩልና ኮይና ማለት እዩ። ተሓባቢርካ ገለ መለ። ሕጂ ናብ ህዝቢ ቅድሚ ምውፃእስ ደገፌታ ድዩ ነቐፌታ ባዕልና ዘይ ብዙሕ ንሪኣ ኢና ነርና። ኣብ ኣሜሪካ ግን ከም ዝበልኩኻ እንዲ ሕጂ ዘረባ ክጋሚ እምበር ንተሓባበር ንፍትን ኢና፣ ግን መብዛሕትኡ ሰብ ዳርጋ ኣብ ካልእ ስራሕ ስለ ዝተዋስአ ሲ መዓልታዊ ናብራ ሲ ብሙዚቃ ስለ ዘይነብር፣ ሕጂ ሲ ብኡ ምኽንያት ዳርጋ ብዙሕ ክትራኸብ ሲ ተሓባበር ኢኻ፣ ኤኒሃው ኣብ ገለ ገለ ንተሓባበር ኢና። እዚ ድምፂ ራድዮ ኤረና እዩ። ዓንተቦይሲ ኣየነይቲ ደርፍኻ እያ ብሰብ ተቐባልነት ትረክብ ኢልካ ትሓስብ ኢለ ምስ ሓተትኳስ፣ ንስኻ ኢኻ ባዕልኻ ክትነግረኒ ኣየነይቲ እያ ብኣኻ ተቐባልነት ረኺባ ዓይነት እያ ነይራ እታ መልስኻ፣ ምሽ? እዋ። ሓንቲ ደርፊ ኣላ፣ ድሎ ከይትዕሎ፣ ጽናዕ ከይትምናዕ ትብል ደርፊ። እዋ። እዚኣ ሕጂ ሲ ከምዚ ንፈላጦ ዝሓተትኩላስ፣ ኣብ 12 መጽሓፍቲ ገንጺልካ ዘይትረኽቦ፣ ኣብ ሸሞንተ ላይን ኮፍ ኣቢልዎ ኣሎ ክቡር ቃላት ኢሎምኒ። በዚኣ እንታይ ትዕለኒ? This is one of my favorite, by the way. ከምዚ ዝበልኩኻ ኣነ እንድዒ ስቕ ኢለ ክጽሕፍ ከለኹ፣ ከምዚ ሕጂ ኩነታት ርእየ ኣይኮንኩን ዝጽሕፎ መብዛሕትኡ። ኦኬ። ኣብ ዝመጸለይ ዋላ ቅድመ ኩነታት እውን ክጽሕፎ እየ። ሕጂ ሓንቲ ከማን ክሳዕ ሕጂ ተጣዕሰኒ፣ እዛ ሱንዋኖ ትብል ደርፊ ዝክራ ዶ? ሕጂ ኣብቲ ደርባ መንግስቱ ሃዲሙ፣ መንግስቱ ፈሪሑ ክብል ንህደም ንህደም ገለ ዝብል ኣለዋ። እዋ። ሕጂ ቅድሚ ምህዳም እየ ጽሒፈያ፣ by the way። ግን ኣወጻጽኣታ ኮይኑ መሲልካ፣ ደንጉያ ስለ ዝወጸት፣ ከምዚ ዳሕራይ ንሱ ምስ ሃደመ ዝጸሓፍኳ እያ ትመስል። ኦኬ። ሕጂ ካልእ እውን ኣሎ፣ ከምኡታት ዝመስል፣ ኣቐዲምካ ሕጂ ዝድሎ ከይትዕሎ ገለ መለ እዚ ካብ ኩሉ ኩነታት ሕጂ እዞም ሰበይትኻ ድዩ ወላ ገርልፍሬንድኻ ሳቶ ጸኒሕካ እንድሕር ተባኢስካስ ኣብ ምቅታል ኣብ ገለ ዝበጽሕ ሰብ ዋይ ይፈላለ ስለምንታይ ድቀታል ከምኡታት ኣብዚ ብዙሕ ስለ ዝረኣን ነቲ ኩነታት ገሊጽናዮ። ዳሕራይ ግን ንዝኾነ ነገር ሲ ድሎ ከይትዕሎ ጽናዕ ከይትምናዕ። እዎ። ሕጂ እቲ ጽሑፍ ሲ ዳርጋ ቅድሚ ምውጽኡ ሲ ዳርጋ ብዙሕ ዓመት ተገይሩ እዩ እንታይ ነይሩ። እዚ ሕጂ ዝወጽእ እውን ከምኡ እዩ። ዳርጋ ልዕሊ 10 ዓመት ዝገበረ ደርፍታት እዩ ዘሎ፣ ሕጂ ቀሪበ እዩ ዘሎ። ሕጂ ሓድሽ ዝተጻሕፈ ኣይኮነን? ዳርጋ መብዛሕትኡ ሲ እታ ዝወሓደት ዝጸሓፍክዋ ሲ ሜይቢ 3 ዓመት ትብላ። ኦኬ። መጽሓፍ ግን ኣይገደፍካዮን ሕጂ? መጽሓፍ ሲ ወላ ብንእሽተይ ቁራጽ ወረቐት መዓት ከምዚ ውሕጅ ከይወስደካ ካብ ፈርሒ ትግጥምታት። መቸም ናይ ብሓቂ ዕላልካ ጥዑም እዩ። I love it። ናይ እዚ ሕጂ ሓድሽ ዝወጽእ ዘሎ ደርፍታት ወይ ሓደሽቲ ኣርቲስትታት ብዙሓት ይረኣዩ ኣለዉ። ኣብዚ እንታይ፣ ከመይ ይኸዱ ኣለዉ? እንታይ ርእይቶ ኣለካ? ኣበይ ዝኸድ ዘሎ? ኣብ ኤርትራ ሲ ብዙሓት መንእሰያት ሓደሽቲ ንሰምዕ ኣለና። እዋ። ምስ ሓድሽ ትሕዝቶ፣ ሓድሽ ሙዚቃ፣ ቁሩብ ቅይር ዝበለ ስታይል ሒዞም ይመጹ ኣለዉ። እዋ። ሕጂ ኣብዚስ እንታይ ርእይቶ ኣለካ? ከመይ ረኺብካዮም? ንስጉም ዶ ኣለና፣ ይመሓየሽ ዶ ኣሎ? እዋ፣ ምምሕያሽ እዛ እንታይ ድዩ መሲልካ? ኩሉ ግዜ ለውጥታት ኣሎ፣ ካብ ጀነሬሽን ናብ ጀነሬሽን። እዚ ቀደም ዝነበረ ስታይል፣ ምስ ዝነበረ ኢንስትሩመንት፣ ምስ ዝነበረ ባጀት ድዩ፣ ምስ ዝነበረ ኣቑሑት፣ እቲ ግዜ ንባዕሉስ ንዕኡ እዩ ዝምልከት። ዳሕራይ ከዓ እቲ ኩነታት እናተቐየረ፣ እናተቐየረ፣ ኣብ ሙሉእ ዓለም the same እዩ። ወላ እቲ ብ60ታት፣ ኣብ 70ታት ዝነበረ ናብ ኣሜሪካ፣ ሕጂ እንተሪኢኻዮ the same ኣይኮነን፣ ተቐይሩ እዩ። እዎ። ሕጂ እቲ ምቕያር ከዓ ምስ ዘበን ዘምፅኦ እዩ። ስለዚ እዚ ሕጂ ዘሎ ስታይል ቀዳማይ ነገር፣ ብዙሕ ሜሎዲ እዮም ዘእትውሉ። ናይ ዓድና ከምዚ በቃ ካብ ኣዴታትና ጀሚርካ እዚ ናይ ጭንቋ ገለ መለ ዝደርፎ ሓንቲ ደርፊ ግጥሚ ሒዘን ወላ ጓይላ ጀሚረን ሲ ብኣ ውዳኣ ደርፍ። እዎ። ርዲእካ? እዎ። ሕጂ እቲ ናይ ቀደም ደርፍታት ከዓ ከምኡታት ዳርጋ ሕፅር ሕፅር ዝበለ እዩ ነይሩ። ሕጂ ብዙሕ ሜሎዲ ኣሎ፣ ብዙሕ ኢንስትሩመንት ኣሎ። ዳርጋ ብዙሕ ለውጥታት ኣሎ። ከምኡ እውን ብዙሓት ደረፍቲ ክመፁ ግድነት እዩ። እዎ። ህቡባት ደረፍቲ ክመፁ። ንሕና ከዓ እንታይ መሲልካ ኩሉ ግዜ ዝሰርሕ እንድሕር ኣሎ ሰብ ሰርቫይቭ ዝገብር እዩ። እንድሕር ዘይሰርሐ ግን ወላ ክእለት ከሎ ክርስዖ ክእል እዩ ጀነሬሽን። እዎ። ስለዚ ሕጂ ንኣብነት ከምፅኦ ዝኽእል ኩሉ ግዜ በረኸት ተሪኢኻዮ ከምቲ ጀማምርኡ ክሳዕ ሕጂ ክሃስስ ዘይክእል ጠጠው ዘየብል ዜማን ግጥምን ኣለዎ። ቋንቋ ከዓ ጽቡቅ ገይሩ ስለ ዝኣልዮ እሱ ዘይገለጾ ደርፍታት የለን። እዚ ከምኡታት ሕጂ እዚኦም መንእሰያት ምናልባት ኣብ ግጥምን ኣብ ዜማን መብዛሕትኡ ዝተሓባበሮም ሰብ ኣብኡ ስለ ዘሎ እወ። ኣብኡ ክዕብዩ ይኽእሉ እዮም። ግን ባዕልኻ ግጥሚ ኣውፂእኻ፣ ኣብ ጥቓኻ ዝሕግዘካ ዘይብልካ፣ ብቐረባ ስርሐይ ኢሉ ዝሕዞ ከምዚ ናህና ግን ቁሩብ እናጠፋእካ ትመፅእ ኢኻ። ኣብቲ ዓዲ ነርና ተንኸውን፣ ብኡ ንዋሳእ ነርና ተንኸውን፣ ሜይቢ ብዙሕ መፍረና ንኸውን። ሕጂ እዞም ኣብኡ ዘለዉ መንእሰያት ግን ቀዳምነት ግጥሚ ዝህቡ መዓት እዮም ክኢላታት ዘለዉ። እዎ። ዜማ ዝህቡ መዓት እዮም። ግን ኣብ ምንታይ ተሓፂሩ እንተኢልካኒ፣ መብዛሕትኡ ኣብ ባህሊ ተሓፂሩ፣ ኣብ ጓይላ ጥራይ ኮይኑ። ሕጂ እቲ ለውጥታት ኣብኡ እዩ ዘሎ። ቀደም ሞደርን በዝሕ ነይሩ፣ ሕጂ ጓይላ በዚሑ። እቲ ለውጢ እምበር እቶም መፂኦም ዘለዉ ኣርቲስታት ንፉዓት እዮም። እዚ ድምፂ ራድዮ ኤረና እዩ። እንተዘይተጋግየ ብ2002 ሽልማት ናይ ራሞክ ተሸሊምካ ኢኻ፣ ሓቀይ? እዋ። ሕጂ እዚ ሽልማት እዚ ንዓኻ ሃንደበት ሳርፕራይዝ ድዩ ኮይኑካ ወይስ ትጽበዮ ነይርካ ኢኻ? ማለትሲ ከምዚ ዓይነት ሽልማት ሲ ንሓደ ከም ሓጎስ ብርሃነ እንታይ ተጽዕኖ ገብረልካ ኣሎ እዚ ሕጂ? እዚ ተጽዕኖ እንታይ ድዩ መሲልካ? እቲ ህዝቢ እንድሕር ከም ኣርቲስት ተቐቢሉካ ሲ ኩሉ ግዜ ጽበየካ ስለ ዝኾነ ተጽዕኖ እዩ ንባዕሉ። እዎ። ተጸቢኻ። ሕጂ እቲ ኣዋርድ ክትወስድ ድዩ ሞራል ክቡኻ ከለዉ ግን ሞር ንኽትሰርሕ እዩ ዝደፋፍኣካ። ኦኬ። ግን እቲ ሰርፕራይዝ ኮይኑካ ዝበልካ ናይ ብሓቂ ሰርፕራይዝ እምበር። ምክንያቱ ኣነ ወላ ሓንቲ ኣብኡ ደሪፈ ኖ ኣብዚ ወዲኤ እየ ከይደ ቅድሚ መበል 10 ዓመት እንዲ ኣትየ ነይረ 2001። እዎ። ሕጂ ሲ ኣብኡ 9 ወርሒ ገይረ ካብኡ ኣብኡ ውፅኤያ ናብ ኣሜሪካ ምስ ተመለስኩ ሰባት ኣብዚ ቤት ፅሕፈት ገለ ሓደ መዓልቲ ኮንግራቹሌሽን ብምንታይ ትብሉ። እንታይ ተረኸበ በልኩስ ብሕልፊ ሓደ ዝበለ ክሳብ ካብ ፍስሓለይ ገለ መለ ኢሉ ዳርጋ ቁሩብ እዚ ነይሩ ነይሩ። እንታይ ምፍሳሕ ደኣ እንታይ እዩ እቲ ምኽንያቱ ብለካ ኣለኹ ገለ ኢለዮ ግን ኣይተረድኦን ንሱ። ገዲፉኒ ከይዱ። ዋ፣ ኢለ ሰው ኢለ ዳሕራይ ግን ጠዓመ፣ ነዚ ሽውኻ ጠዓመ። ዕጉሻ ሒዙ ኮንግራቹሌሽን እንኳዕ ሓጎሰካ ብለኒ። ኣንታ እንታይ ተረኽበ እዩ? ሓጎስ እኳ ካብ ቀደም ሓጎስ ኢና ሽና፣ ሕጂ ግን እንታይ ዘሐጉስ ከኣ ተረኺቡ? ኢለ ምስ ተዛረብኩ፣ ዋ፣ ኣይሰማዕኻን ዲኻ ብለኒ። እንታይ ኣይትሰምዕ? ሽዑ ጋዜጣ ወጺኡ፣ ገለ ከምዚ ኢሉ ኩሉ ምስ ነገረኒ፣ ጋዜጣ ከም ዝወሰውን ሽዑ እየ ፈሊጠ ማለት እዩ። ኦኬ። ካብኡ ዝዓዲ ኸዓ መዓት በዓል ገይሮም፣ ገለ ገይሮም፣ ብዙሕ ሙዚቀኛታት ተኻፊሎሞ፣ ወላ ኢትዮጵያውያን ከይተረፉ ከማን ተኻፊሎሞ። ሽዑ ኣብ ቮይስ ኦፍ ኣሜሪካ ከማን ኣውፂኦሞ ነይሮም ሽዑ። ኦኬ። 82 ሲ እቲ ውዕውዕ ግዜ ዝነበረ ሲ፣ እዘን ክልተ ሃገራት ኣብ ውግእ ዝጸንሓ ሲ፣ ከምዚ ኢሎም ብሙዚቃ ሲ ተራኺቦም ጽቡቕ ምሸት ኣምሲዮም ገለ ኢሎም ኣብ ቮይስ ኦፍ ኣሜሪካ ኣውፂኦሞ ነይሮም። ስለዚ ሃንደበት እዩ ነይሩ ኩሉ። ሓጎስ፣ ኣነ ሓንቲ ካባኻ ክፈልጣ ዝደሊ ሲ፣ መኣስ ኢና ሓድሽ ናትካ ንሰምዕ? መኣስ ካሴት ገለ ወይ ሲዲ ሓድሽ ሲ መኣስ ኢና ንሰምዕ? ሕጂ ደኣ እሞ ብለካ ከለኹ፣ ኣብዚ ቀረባ እዋን ሲ ጽዕረላ ኣለኹ። ካብ ዘውፅኦ ከም ዝበልኩኻ ነዊሕ እዋን ገይሩ እዩ። ግን ንዝኾነ መድረኽ ክገልጽ ዝኽእል ስለ ዝኾነ ሲ፣ እዎ። ኣብ ቀረባ ግዜ ይብል ኣነ ሕጂ መዓልቲ ክውስን ኣይክእልን እየ ግን። ኦኬ። ዕዳጋ ከም ዝጸንሓካ እዩ፣ ኣዴኻ ከም ዝለኣኸካ ኣይኮነን። That's fantastic. ሓጎስ፣ እንታይ ኣሎ ህዝቢ ኤርትራ ብዛዕባ ሓጎስ ክፈልጦ ዘለዎ? ገለ ምናልባት ተወሳኺ ዘየዕለልናዮ እንተሎ? ህዝቢ ኤርትራ ክፈልጦ ዘሎ? እዎ፣ ማሲ ዝረሳዕናዮ ተሎ ኣብ ዕላል። እዋ። መጀመርያ ሰላምታ፣ ካልኣይ ከኣ ኣለና ብጥዕናና፣ ደሃይ ኣየጥፋእናን፣ ክመጸኩም ኢና ኢሎም ሓጎስን ብርሃንን በለለይ። ጠዋል። ሓጎስ ሓቢቢ፣ thank you very much. Thank you, thank you very much. ናይ ብሓቂ ተሓጒሰ። And once again፣ ብሽመይን ብሽም ዞም ተኸታተልቲ ድምፂ ራድዮ ኤረናን ዘለኒ ምስጋና ወሰን የብሉን። We love you. All right, I love you too, guys. ንኹሉ ሰላም በለልና፣ ብኣና ዝግደስ።